سلام سلام كرات تقاتلتي لو دما حجركم زمصخو فيلم تابتنا بتاريخ بوليوود بلوصات ازينا زراربتن زغنا فيلمታት ሓንቲ እያም ኣብ 2014 ዝወፀት ፒኬ ብዝብል ስም ትፍለጥ ብኽኢላ ተዋሳኢ ኣሚር ካህን ዝተሰርሐት ኮሜድያውን ድራማውን ፊልም እያም ሓደ ካብ ካልእ ፕላኔት ናብ ምድሪ ዝመፀ ሰብ ኣብ ምድሪ ዘጋጥሞ መስሓቕን መሳጥን ፍጻመታት ተዝንቱ እዚ ካብ ካልእ ፕላኔት ዝመፀ ሰብ ሪሞት ምስ ተሰርቆ ናብ ዓዱ ንምምላስ ኣብ ዝገብሮ ፃዕሪ ሰባት ኣምላኽ ጥራዩ ዝፈልጥ ምስ በልዎ ነቲ ኣምላኽ ዝብልዎ ፈጣሪ ንምድላይ ዝገብሮ ዘደንቕ ጉዕዞ ትገልጽ ብተወሳኺ ብስም ሃይማኖት ዝግበር ምትላልን ንግድን ብህፁፅ ቁንዕና እምሮ ብኸመይ ከም ዝብድሆ ብኣዚ መሳጢ ኣገባብ ክንከታተል ኢና ላይክ ሼር ከምኡ ሳብስክራይብ ብምግባር ንጀምር እታ ፊልሚ ሓንቲ መንኮራኩር ኣብ ረጃስታት ህንዲ ክትዓልብ ከላ እዩ ዝጅምር ሰብ ዝመስል ኤልያን ካብቶም መንኮራኩር ጥራይ ዕርቃኑ ይወፅእ እሞ ኣብ ኣካላቱ ናይታ መንኮራኩር ሪሞት ጥራይ ነበረቶም በኣገይሩ ድማ ነታ መንኮራኩር ኣብ ደመና ይሓብኣ እሞ ብድሕሪኡ መንገዲ ባቡርን ሓደ ሰብኡ ክጓዓዝ ከሎን የርኢ እቲ ሰብ ዝመስል ኤልያን ካልእ ህይወት ዘለዎ ፍጡር ብምርኣዩ ይሕጎስ እሞ ክዘራረቡ ናብኡ ይቐርብ እቲ ሰብኣይ ግና ናብታ ሪሞት ናይቲ ኤልያን ምስ ጠመተ ክቡር ነገር ኮይኑ ስለ ዝተሰምዖ መንዚዕዎ ክሃድም ይጅምር እሞ እቲ ኤልያን እቲ ዘጋጠመ ነገር ምስ ተረድኦ ሪሞትን ምምላስ ለድሕሪ እቲ ሰብኣይ ይጎይ እቲ ሰብኣይ ግና ኣብ ሓንቲ ባቡር ይድይብ እሞ ነቲ ሰብ ዝመስል ኤልያን ንምዕጓር ሕፃናዊ ዕንቲ ይድርብየሉ በዚ ድማ እቲ ኤልያን በታ ካብቲ ሰብኣይ ክመንዛዕ ዝደለየ ሬድዮ ጥራይ ትተርፍ ኣብዚ ግዜ እዚ ሓደ ትይዩ ዝኸይድ ዛንታ ኣብ ቤልጅየም ይጅምር እሞ ኣብኡ ድማ ጃጉ ዝተባሃለት ህንዳዊት ጓል ናብ ሓደ ህቡብ ተዋሳኢ ቦሊውድ ናይ ገጽ ምርኢት ንምዕዛብ ብሃንቆታ ትኸይድ ነበረት ናብቲ ቦታ ንምብፃሕ ትርንጎ እሞ ኩሉ ትኬታት ተሸይጡ ይውዳእ ኮይኑ ግና ሓደ ሰብኣይ ኣብ ድሕሪት ሓንቲ ትኬት ክሸይጥ ከሎ ትሰምዖ እሞ ነታ ትኬት ክትገዝእ ትኸይድ ኮይኑ ግና ሰርፍራዝ ዝተባሃለ ካብ ፓኪስታን ዝመፀ ሰብ እውን ነታ ትኬት ክገዝእ ይደሊ እሞ ንገለ ግዜ ካትዑ ጃጉ ነቲ ቀዳማይ ፍርቂ ክትርእዮ ሰርፍራዝ ድማ ነቲ ዝተረፈ ኸፋል ናይቲ ምርኢት ክዕዘቦ ይስማዕምዑ እሞ ኮይኑ ግና እኹል ገንዘብ ስለ ዘይነበሮም ንሓደ ዘይፈልጥዎ ኣኮ ከልቅሖም ይሓትዎም እታኮ ክሕግዞም ምዃኑ ይነግሮም እሞ ኮይኑ ግና ኩንዱ ነታ ትኬት ንዕኡ ገዚኡ ነቲ ምርኢት ክዕዘብ ይኸይድ ከም ዝተታለሉ ብምፍላጥ ሰርፍራዝን ጃጉን ካብቲ ቦታ ይኸዱ እሞ ሓቢሮም ከፍ ኢሎም ድማ ይፋለጡ ኮይኑ ግና ሰርፍራዝ ኣብ ኤምባሲ ፓኪስታን ከም ዝሰርሕ ምስ ነገራ ጃጉ ቁሩብ ናይ ምፍንፋን ገጽ ተርኢ ዕላለ መብኡ ይብቅዕ እሞ ሰርፍራዝ ጠንጢንዋ ይኸይድ ጃጉ ብተግባራት ይጠዓሱ እሞ ሰርፍራዝ ጥዑም ደርፊ እናደረፈ ከሎ ደድሕሪኡ ትስዕቦም ኣብተን ቀፂለን ዝመፃ ሂደት ሰሙናት ክልቲኦም ፍቕራዊ ርክብ ይጅምሩ እሞ ብብርቱዕ ፍቕሪ ይሓድሮም ሓደ መዓልቲ ጃጉ ብዛዕባ ሰርፍራዝ ንምሕባር ንወለዳት ትድውለሎም እሞ ጓሎም ምስ እስላማይ ፍቕሪ ጀሚራ ምህላዋ ምስ ፈለጡ ግና ኣዝዮም ይቕጥዑም ኣቦ ጃጉ ኣዝዩ ሃይማኖተኛ ኮይኑ ታፓስ ቪጂ ዝበሃል ሓደ መንፈሳዊ መራሒ ይስዕብ ነበረ ኩሉ ውሳነታት ህይወቱ ምስኡ ድሕሪ ምምኻር እዩ ዝወስዶ ነይሩ ስለዚ ብዛዕባ ሰርፍራዝ ክሓቶ ይኸይድ እሞ ታፓስቪ ድማ ሰርፍራዝ ከም ዝጠልማን ካብ መምርዕ ወፃኢ ኩሉ ነገር ከም ዝገብራን ይንብበሉ ጃጉ ብሕርቃን ነታ ቴሌፎን ተዓፅዋ እሞ ነቲ ትንቢት ጊጋ ምዃኑ ንምርግጋፅ ንሰርፍራዝ ፅራሕ ክምርዕዋ ተሓቶም ንፅባሒቱ ንግሆ ጃጉ ሙሉእ ብሙሉእ ተሸላሊማ ናብ ቤተ ክርስቲያን ትበፅሕ ኣብኡ ዝነበረት ካልእ መርዓት ሕፁያ ከም ዘይመፅእ ምስ ፈለጠት ምስቲ መዝጋብ ክትዛረብ ከላ ጃጉ ድማ ክትሕዘላ ተሓታም ሓደ ወልዓ ናብኡ መፂኡ ንጃጉ ደብዳቤ ሂባ እሞ እታ ደብዳቤ ካብ ሰርፍራዝ ዝመፀት ኮይና ብሰንኪ ባህላውን ዘባውን ፍልልያቶም ክመርዕዋ ከም ዘይኽእልን ፈፂማ ክትርኽቦ ክትፍትን ከም ዘይብላ ትገልጽ ነበረት ጃጉ ነታ ደብዳቤ ድሕሪ ምንባባ ልባ ይስበር እሞ ብንውኡ ናብ ሂንዲ ተኸይድ ሕጂ ድማ ድሕሪ 6 ወርሒ ጃጉ ብመይና እናነበረት ከም ጋዜጠኛ ኮይና ትሰርሕ ነበረት ብባቡር ክትጓዓዝ ከላ እቲ ኤልያን ዝመስል ሰብ ናብ ተባቡር ኣትዩ ንኩሉ ሰብ ናይ ዝጠፍኡ ኣማልክቲ ሂንዱ ዝገልጽ ፖስተራት ይህብ ነበረ ጃጉ እዚ ሰብኣይ እዚ ንዜና ዝኸውን ዛንታ ክህልዎ ይኽእል ኢላ ብምሕሳብ ካብ ተባቡር ወሪዳ ተዘራርቦም እቶም ሰባት ሰኺሩ ኢሎም ስለ ዝሓሰብዎ ብስም ፒኬ ዝፅዋዕ ዘሎ ኤልያን ንጃጉ ኣምላኽ ሪኣቶ እንተኾይነ ይሓታም ብጫ ቆዊዕ መከላኸሊ ይገብር ከም ዘሎን ኣምላኽ ድማ ካብ ርሑቕ ርእይዎም ፀገሙ ክፍታሓሉ ከም ዝኽእልን የርድኣም ድሕሪ 2 ሰሙን ጃጉ ንፒኬ ካብ ሳጹን ወፈያ ገንዘብ ክሰርቕ ከሎ እንደገና ትርእዮ እሞ ሰባት ሒዘምዎ ዝፀፍዕዎ ምስ መፁ ዝኾነ ሰብ ምእንቲ ከይፀፍዖ ኣብ ምዕጉርቲ ስእልታት ኣማልክቲ የለግብ ጃጉ ድማ ናብቲ ሳጹን ወፈያ ብምእታው ንፒኬ ተድሕኖ እሞ ስለምንታይ ከምኡ ይገብር ከም ዘሎ ተሓቶ እሞ ፒኬ ድማ ኣምላኽ ስለዘይሓገዞ ተመላሲ ገንዘብ ይወስድ ከም ዘሎ ይነግራም ሕዚ ጃጉ ንታክሲ ዝኸውን ገንዘብ ኣይነበራን ስለዚ ፒኬ ገለ ገንዘብ ሂባ እሞ ሓደ ሰናብ ገዝኡ ክኸይድ ምስ ዘይኽእል ከም ዝጉሂ ይነግራም ኣበይ ከም ዝነብር ተሓቶ እሞ ፒኬ ድማ ኣብ መደበር ፖሊስ ከም ዝነብር ይነግራም ፒኬ መርኣያ ከባይሉ ኣብ ሓደ መንደቕ ይሸይን እሞ ስለዚ ፖሊስ ሒዞም ናብቲ መደበር ፖሊስ ይወስድዎም ሽዑ ጃጉ እውን ምስ ፒኬ ክትዛረብ ናብቲ መደበር ፖሊስ ተኣቱ እሞ ፒኬ መጽናዕቲ ንምግባር ናብ ምድሪ ዝመፀ ጠፈርተኛ ምዃኑን ኮይኑ ግና ሪሞቱ ከም ዝተሰርቆን የውግዓም ሂንደኛ ብኸመይ ክዛረብ ከም ዝኽኣለ ተሓቶ እሞ ኣብ ውሽጢ 6 ሰዓት ኣብ ሓንቲ ሰበይቲ ከም ዝተምሃሩ ይነግራም ካብኡ ፒኬ ክዳን ምኽዳን ብኸመይ ከም ዝተምሃረ ብባጤራ ገንዘብ ድማ ነገራት ክገዝእ ከም ዝኽእልን ከመይ ከም ዝተረድአ ኩሉ ካብ መጀመርታ ይርድኣም
حدا اوان بارو سينغ بستبهاله سبأي يقج امو اتسبأي بسنك تحدقا بيكي زخرتو زطفو ايه مسلم سلازي بايرو نبيكي زخرتو نخمل سلوك حقو زي وسنمو بيكي قانقو ان نخم مهاريلو نزر خبان نستي دسس نبرم سلازي بايرو نو حانتا امان زراي وسدمو بزر ما قانقو نايتا امان زرانا او اساقا قرم شعو بيكي نتريموت السرقو سبأي نخرخ ولو نبايرو احدتهم بايرو اتسرقو نتريموت عبدالي شيط وخون كم زخلي نقرمو بيكي دما نخرخوان عبدالي مسئ عبدالي ريموت نمركب يفتنمو كوينقنا كل ساب عبي كم زل املاح طرأي زفلت يولم سلازي مدر زلو سبات نتفتاريهم زخوانا املاح كم زرخبو بزي دما كل ساب نحاقزنا او خمز تمت يردقهم كم هندو كرستنا اسلامنا زا موصلو استفدالي امالكتا حيمانتات نملاح يفتنمو كوينقنا ولا حدا سارحان مستفدالي سبات مستحارمة استفدالي حيمانتات استفدالي امالكتا خم زلو من كل سحارستو سنة حيمانت طرأي كم زي سعبان يردقهم سلازي بيكي حيمانتون زو سملكت ولدا وقول عن مركاب ناكف الحرس محرسني خيدمو كوينقنا ولا حنتي رخبان هيمانوت خرك برتو عدليت سلزنورو كل الهيمانوتات كفتن يوسن نخلو ممالوت يملخن كل هيمانوتا ولمتات ون يسعبن نأملاخنو محقاس كساب جافي خيدمو بوتو خل جاكان اتفتات دما يساقم ولا حدا قنا فتح يمسان بوتو كل ممالوت مستسلاجهم ابنتو قديفو سئلتاتنا يجطفو امالوت كعدل يجمر حدا اوان دما ابن تفاس فيو علي بصحمو اتي تفاس في نتريموت ممكن اخرنا بيكي كمنا اللورد شيفا ويدمان املاك هندو مسارحو غيري قربان برم بيكي ريموت خوصد يفتنمو حلو تقنا خاطو بوتا برقج يسوقوهم جاقو ملو زانتا بيكي مسامعات اللي يزخوني لسلز حسابات نجن امرو حكيم كاردت هو امو كتكيجيت تبقاس كونيقنا جاقو نتا كاردكت هو خلا عادو بيكي سلستنكفات بيكي اسرح جاقو انتا يقاتم كلين نبيلام نسا دما نزم سامعات سنبدمو كاوتو بيت مأسرت توصو بزعبا سرح بخمي كم زفلت اتحطمو بيكي عادو بمتنكاف حسابات سو كان بكم زخيلي نغرام جاقو قنا سلزي امونوتو بهندبت حدا ارقيت سب اينا اموص يغنزب يحطتمو سويتو توقو مبزركا هوسبيتال كم زلان المتبحت غنزب كم زدلين يغرام بيكي قلا غنزب هيوامو جاقو دما بقروا هوسبيتال سلزي إلا كم ستتاللت نغرام بيكي نزدروخم زفلطون اتارقي سب ايلمو معال تبع الموسوبهم سلزوخانا مسويتو ابني حمشتو هوتيل ايس كريم انتقبل لعيلو غزبن محتات كم زمصاني نغرام جاقو أرجع سبعة سعومو مسويت أبني حمشت خوخو هوتيل كوينهم بعد موسو أنكو علو ترقوهم حجر ما بخلت بيكيس لزا أمانات كترقو تغيد ريموت نخركب ولا انت يمس أب زي قدس كتحجوز قالت أتولو مصباحي تجاقو نبيكي مسانا بتسعفتات وصدمو مسحلك أمستر تشيري تفعلت بيكي مستفاس في أو قد توفنو تلفزيون كزارو نشيري رد جاقو بيكي نعلم زلو الرائع عزي قول الزبالس لزوخنا بزعوازي سواز زأمنو وأملاكم زي اللي نتفاس في قاموني خليلات وطن صنحو بيكي استفدال لي خداون تستخدونا حموش تسوقوت نحدك وعلى تاباس في حزيمة امو تاباس في حمارت نيزم حموش تسوقوت قمتي حتوم تاباس في حمارت نيتم سوقوتي قمت امو كوينيقنا كل قمتاتو جيجا خويني يركب بيكي دما هيمانوت بعوديو بخدانن كدفاشنن كم زوسن يرد كدان نيزم حموش تسوقوت مسقيرو تاباس في هيمانوت ني ولا حد انكو قمتي كالن كوينيقنا بيكي توسخ كتعد بمغوارو حلو تسطتا كوتو بتا برقچ سغومو ابو جاغو دما نزا اب تلفزيون يريوم نقول له غن حنا بيت صحفتي مصمو بيكي اب غهنم كنددي يبلام بيكي دما ابز حدا نغير يغنزبمو امودتن تقندر وحن هيمانوت كم زفلطن اسو دما فرح مخاني يزارل هيمانوت نسبات استفدال لمتات نخو غورن مغداد بفرح يزتقام نزي نمرأي دما اوصانا حدا خفل فتنا بمقاد حانت ابن خم قدست نغير غيري امنطام እቶም ተማሃሮ ንፈተናኦም ብሓቂ ስለ ዝፈርሑ ኣብ ቅድሚ ተኣምኒ ይጽልዩን ብዙሕ ገንዘብ ወፋያ ይህቡን ነበሩ። ኣብዚ እዋን እዚ እቲ ኣንጻር ኣምላኽ ምንቅስቓስ ፒኬ ኣብ ማሕበራዊ ሚድያታት ቴሌቭዥንን ኣዝዩ ተዘርጊሑ ህቡብነት ይረክብ እሞ ካብ መላእቲ ሃገር ድማ ብርክት ዝበለ ግብረ መልሲ ክረክብ ይጅምር። ሰባት ብስሚ ኣምላኽ ዝግበር ዜሮ ተዓውልነታት ዘቃልዕ ኣሽሓት ቪድዮታት ክሰዱ ጅመሩ። ምሸት ጃጉ ካብ ባባኣ ከም ዝሓፈረ ዝገልጽ መልእኽቲ ይበጽሓ። ስለዚ ፒኬ ንኸዘናግዓ ወይ ድማ ንኸሐጉሳ ኢሉ ይስዕስዕ እሞ በቲ ካሊእ ሸነኽ ተፓስቪ ኣብ ቀረባ ግዜ ወላ ሓንቲ ደገፈ ወፋያን ከም ዘይረኸቡ ካብ ሰዓውቱ ይፈልጥ። ስለዚ ተፓስቪ ንፒኬ ብክትዕ ገጥሞ ይውስን እሞ ቸሪንጋንቱን ድማ ብምድልዋት ምዝርጋሕ መፋለጢታት ናይ ተኸታእ ትሕዛት ይኾኑ። ኣብዚ እዋን እዚ ኣብ ራጀስታን ባይሮኡ ነቲ ናይ ሓቂ ሰራቂ ይሕዞሞ ነዚ ንምሕባር ንፒኬ ይድውለሉ። እቲ ሰራቂ ነታ ሪሞት ንተፓስቪ ባይሮ 10,000 ሩፒ ከም ዝሸጠሉን ጽባሕ ድማ ናብ ድልሂ ክመጽእ ምዃኑ ይነግሮም። ንጽባሒቱ ፒኬ ንባይሮኡ ኣብ መደበር ፖሊስ ይጽበዮ ነበረ እሞ ኮይኑ ግና ብሰንኪ መጥቃዕቲ ግብረ ሽበራ ባይሮኡ ነቲ ሰራቅን ብፍንጀራ ቦምብ ይሞቱ። ፒኬ ዓርኩ ብምማቱ ልቢ ይስበር እሞ ሕጂ ድማ መዓልቲ ናይ ትኽትዕ ይበጽሕ። ፒኬን ተፓስቪን ፊት ንፊት ኮፍ ይብሉ እሞ ተፓስቪ ንፒኬ ኣዝዩ ብዙሕ ሕቶታት ይሓቶም። ፒኬ ግና ገና ብሓዘን እዩ ነይሩ። ድሕሪኡ መልሲ ምሃብ ይጅምር እሞ
ክልተ ኣማልክቲ ዘለው ይዛረብ እቲ ሓደ ንኹላትና ዝፈጠረ እቲ ካልኣይ ድማ ብኸመይ ተፋስፊ ዝበሉ ሰባት ዝተፈጠረ ድሕሪኡ ተርእስቲ ናብቲ ተፋስፊ ዝገበሮ ትንቢት ይቕየርሞ ፒኬ እቲ ብዛዕባ ሰርፍራዝ ዝገበሮ ትንቢት እውን ጌጋ ከም ዝነበረ ይዛረብ ተፋስፊ ትንቢቱ ጌጋ ከም ዝነበረ ከርእዩ ይብድሆሞ እንተ ተዓዊቱ ነታ ሪሞት ከም ዝምልሰሉ ይነግሮም ሕጂ ድማ ጃጉ ኣብ መዓልቲ መርዖኦም ካብ ሓደ ቆልዓ ደብዳቤ ከም ዝተቐበለት ትገልጽ ፒኬ ኣብታ ደብዳቤ ስም ከም ዘይነበረ ይገልጽ ስለዚ ካብ ሰርፍራዝ ምዃኑ ብኸመይ እርግጸኛ ክትከውን ከም ትኽእል ይሓትት ፒኬ ከም ዘረድኦ እቲ ቆልዓ ነታ ደብዳቤ ነታ ደሞ ሒዛ ዘላ ሰበይቲ ክህባ ተነጊርዎ ክኸውን ኣለዎም ጃጉ ድማ ኣብቲ እዋን ነታ ደሞ ሒዛ ስለ ዝነበረት እቲ ቆልዓ ነታ ደብዳቤ ንዓኣ ሂብዎም ቸርን ጃጉ ኣብ መወዳእታ ንሰርፍራዝ ደው ኢላ ነቲ ክልስ ሓሳብ ከተረጋግጹ ይሓታሞ ኮይኑ ግና ቁፅር ስልኩ ይሰርሕን ነበረ ስለዚ ቁፅር ናይ ሰርፍራዝ ንምሕታት ናብ ኤምባሲ ፓኪስታን ኣብ ቤልጅየም ይድውልሞ ኣብቲ ኤምባሲ ዝነበረ ሰበይቲ ሰርፍራዝ ካብ ደሊ ዝመፀ ናይ ጃጉ ስልኪ እንተሎ ንምሕታት ነፍሲ ወከፍ መዓልቲ ከም ዝድውል ትነግሮም ነታ ስልኪ ምስ ሰርፍራዝ ይራኸብዋ እሞ ጃጉ ብዛዕባ እታ መዓልቲ ተሓቶ ሰርፍራዝ በታ መዓልቲ እቲኣ ናብ ቤተ ክርስቲያን ከም ዝመፀ ኮይኑ ግና ጃጉ ድሮ ከም ዝኸደትን ኣይትደውለለይ ትርከበኒ ዝብል ፅሑፍ ጥራይ ከም ዝረኸበን ይገልጽ በዚ ድማ ታፓስቪ ኣብ ቅድሚ ህዝቢ ጌጋ ምዃኑ ይረጋገጽ እሞ ታፓስቪ ናብታ ሪሞት ገጹ ይቐርብ ኮይኑ ግና ኣቦ ጃጉ ደው ይብሎ እሞ ነታ ሪሞት ንፒኬ ይህቦም ንፒኬ ድማ የመስግኖም እቲ ትርኢት ድማ ይበቅዕ ኣብ መወዳእታ እታ ፊልሚ ጃጉ ካብ ፒኬ ይፍቅረኪ እየ ዝብል ጽሑፍ ዘለዎ ወረቀት ትረክብ እሞ ድሕሪኡ ፒኬ መንከራኽሩ ፀዊዑ ንድሕሪት ከይጠመተ ይኸይድ በዚ ድማ እዛ ሰሓቢት ማራኺትን ዝኾነት ፊልምና ኣብ መወዳእታ ትበጽሕ እምበር ከስኩራት ተኸታተልቲ ንሎማዓንቲ ዝነበረት ፊልምና ነዚኣ ትመስል ከምዚኦም ዝኣመሰለ ፊልምታት በብግዚኡ ክበፅሐኩም ተደሊኹም ንፊልመይ ላይክ ቻነለይ ሰብስክራይብ ብምግባር ኣበረታትዑኒ ክሳዕ ብኻሊእ ቪድዮ ንራኸብ ሰላም ፅንሑለይ